ሰመረ። ሰላም ተኸታተልቲ ሲነማ ሰመረ፣ ከመይ ኣለኹም? ሎሚ ካብ ኣስመራ ተበጊስና ብዳዕሮ ጳውሎስ ምስጋድ ሓሊፍና ካብ ኣስመራ ንሸነኽ ምዕራብ ኣስታት 15 ኪሎ ሜትር ኣብ እትርከብ ዓዲ ቦኻኾይ እትበሃል ዓዲ ኢና ዘለና። ዓዲ ቦኻኾይ ዝመጻናሉ ምኽንያት ምስ ሓደ ናይ ዕድመ በዓል ጸጋን በዓል ታሪኽን ኣቦ ዕላል ንምክያድ እዩ። ሕራይ ኣቦይ፣ መጀመርያ ንምቕሉል ኣቀባብላኹም ብስመይን ብስም መሳርሕተይን የመስግነኩም። እሺ። ከመይ ኣለኹም? ደሓን እየ፣ ጽቡቕ። ኣነ ኸኣ ክህልወኒ ደቀይ ኣብዚ በጺሖም ካብ ክንደይ ዕድመ ድማ ኣብዚ ዝሪኣና ነቶም ክቡራት ደቅናን ምሁራትን ደስ ይብለኒ። እንኳዕ ደስ በለኩም ኣቦይ። እወ። ሕጂ ዕላልና ክንጅምር ከም መእተዊ ክኾነና ስምኩም ምስ ተዓዘብቲ ከተላልዩልና። ስመይ ገብረ ክርስቶስ ተኽለ ተሰማ እበሃል ኣባሓጎይ። ሕራይ፣ ሕራይ ኣቦይ ገብረ፣ ኣበይ ኢኹም ተወሊድኩም ዓቢኹም? ኣብዚ ዓዲ ኣባኾይ ኣብታ ዓደይ ተወሊደ ኣብኣ ዓብየ። መዓስ ዓመተ ምህረት ተወሊድኩም ትዝክርዎ ዶ? ኣብ ትረንታቹንከ ብዘበን ጥልያን። ትሬንታቹንከ ተይልና ሕጂ ብናትና ኣቆጻጽራ ከኣ 1935 ማለት እዩ። ኧረ፣ እወ። ስለዚ 90 ዓመት ጌርኩም ኣለኹም። ዘበን ጥልያን እዩ ነይሩ። ሽዑ እየ ተወሊደ። 90 ዓመት ጌርኩም ናብ 91 ዓመት ኢኹም ትኸዱ ዘለኹም። ናይ ዕድመ በዓል ጸጋ ኢኹም ማለት እዩ። ደሓን ብናትኩም ደቀይ ብሩኻት። ሕራይ ዝኾነ ኾኑ እቲ ንዓይ ዕቤተይ ኣውራ ዘሐጉሰኒ ስራሕ ናይ ኣምላኽ ብርቱዕ እንድዩ። ኣነ ሞራለይ ከውድቕ ኣይክእልን እየ። በዓልቲ እንዳይ ምስ ከደት ምስ ደቀይኒ ምስ ክቡራት ሕጂ ድማ ናይ መንግስቲ ደቀይ መጺኦምኒ ከዕልል ፈትየ። ብሓቂ ተሓጉሰ ክብርን ጸጋን ወድን ጓልኒ መጺኦም ከምዚ ብሃገርና ኣብቲ ለምለም ዝኾነ ሃገር ከምዚ ምስ መንግስትና ክመጹና ከለዉ ክዛረቡና ከለዉ ዓቢ ጸጋ፣ ዓቢ ክብረት፣ ዓቢ ግርማ ሂብኒ ማለት እዩ። ክብረት ሃበልና ኣቦይ። ንሕና ከኣ ምሳኹም ምዕላልና ዓቢ ክብሪ እዩ ዝስምዓና። ሕጂ ኣብ ዓዲ ቦኻኾ ኢኹም ዓቢኹም ማለት እዩ። ኣተዓባብያኹም ከመይ እዩ? ናይ ሕርሻ ድዩ? ከመይ ዓይነት ኣተዓባብያ ኢኹም ዓቢኹም? ግርም። ናይ ሕርሻ እንድዩ፣ ግን ብዘበን እንግሊዝ እዩ ነይሩ። ሽዑ ኸዓ ኣብ ስራሕ ንኸይድ፣ ኣነ ፋብሪካ ይሰርሕ ነይረ። እንዳ ድስቲ ሓደ ደገዝማቲ ዝበሃል ቤተሰብና ተደልየ ትሰርሕ፣ ተደልየ ሓርስ። ከምዚ ኢለ ብጽቡቕ እየ ዓብየ። እቲ ክብረት ምዕባይከ ሃገርካ ኸዓ ንከይጠልም ምጽዓር ዓቢ ጸጋ እዩ። ሕጂ ከምዚ ኢለ ጽቡቕ እየ ዓብየ። ሕጂ ድማ እቲ ክብረት ናተይ ኣብ ምዕባየይ ከኣ ኣነስ በዓልተይ እንዳይ ከይደ ኢለ ሞራለይ ኣውደቅኩን። ክትመውት ከላ እውን ኣመስግን ኢሎም ነታ ሰበይተይ ጽቡቕ ገይረ ኣመስጊነ ኣፋንየያ። እቲ ጽቡቕ ግብሪ ኸ ኣምላኽ ፈትዎ። ናይ ብሓቂ። ኣምላኽ እንታይ ይጸልእ? ንዕኡ ዘይምእማን፣ ብኽያትኒ ምግሓድኒ እምበር፣ እምነት ናይ ደቅና ኸኣ እንሆ ንዓይ ከምዚ ኢሎም ከዛርቡንን ከዕልሉንን ክስእሉንን ከለዉ ኣምላክ ሂብኒ። እቶም ስላሴ ፈጢሮም ጽቡቕ ሂቦምኒ፣ የመስግን ምስዞም ደቂ። ሓቂ፣ ናይ ብሓቂ ኣቦይ። መዓስ ኢኹም ተመርዒኹም? ተመርዓኽዎ ብ18 ዓመት ኢና ንምርዓው ነርና። ንስኹም 18 ዓመት ጌርኩም ነርኩም? እወ። በዓልቲ ቤትኩም ጓል ክንደይ ዓመት ነይረን ኾና ሽዑ? እሳ ኸዓ 13 ዓመታ። ጓል 13 ዓመት ነይረን? እወ፣ ትምርዖ ከላ። ከምኡ እያ፣ ኣብዛ ዓዲ እያ። ጓል እዛ ዓዲ እየን ንሰን ጓል እውን? እዛ ዓዲ እያ። ብኸመይ ኢኹም ተመርዒኹም? ብስድራ እዩ ዝኸውን? ብስድራ ዲኹም ተመርዒኹም? እወ፣ በጋባብ ኣቦይ ሻዓይ መይቱ። ኣደይነ ሓወይ ዓቢ ነይሩ፣ ኣሕዋተይ ከኣ ሕጂ መይተ እምበር ሰለስተ ነይረን። በጋባብ ገይረን ኣነ ሕንቁቕ እየ ነይረ፣ ጽቡቕ ገይሮም ኣመሪዕናኒ። ኣብዛ ዓዲ ከኣ ሓንቲ እሳ ነይራ፣ እታ ክስታይ ከኣ እታ ሰበይቲ እውን ሓንቲ እታ ሓማተይ ማለት ሓንቲ ጓላ ሓደ ወዳ እዮም ነይሮም። ሕጂ እታ ጓል ነዚ እዩ ጅግና ሰብኣይ ነዚ እየ ዝህባ ኢላ ከምኡ ሓቢሮማ ንዓይ ሂባኒ። ብኸመይ እየን ጅግና ኢለናኹም ሽዑ? ሽዑ ንዓይ ከምኡ ባህላይ ኣነ ኣብ ዳዕየኽዎ እውን ድማ ኣብ ጻውቲ ከምዚ ባህልና ዶ ትፈልጡ ኣጓጓላ ሰብ ከይበአስ ንኣምላኽ መስገኑ ሕፉር እዮም ነይሮም። ደሓር ክጅምር ከሎ ከዓ ሓያል እዩ፣ ተጠንቀቑ እዩ ዝበሃል። ሕጂ ብዳዕተናዮ ብሰላም ንመፅእ ሕልፎት ዝበሃል ነይሩ። ኣሃ፣ ሕጂ ከም ኣባጓይላ ኮይንኩም ስነ ስርዓት ናይቲ ዳስ ንኽሕለውን ተራ ትፃወቱ ስለ ዝነበርኩም እዩ ማለት እዩ። ዝኾነ ኮይኑ ንመፃኢ ብርቱዕ ሰብ ስለ ዝኾነ ሓንቲ ጓልኩ ነዛ ሃብዮ ኢሎም። ደሓር እቲ ቤተሰብ እሳ ሓፂር ኢላ ንእሽቶ እያ ነይራ። ሽዑ ሓሪኻ ኣይኮነን ዳሃብኻ እዩ። ሕጂ እዚ ዝመስል ኣነ እንታይ ዝመስል ነይረ? ወሬ ዝመስል ኣይሰትን እየ ከዓ በደካ ብራሕ ፀባ ነይረና። ፅቡቕ ሰብኣይ ኢኹም ነይርኩም ሻ። እወ ፅቡቕ እዩ። ናይ ደሓር ብዙሕ ይጥምተኒ ነይሩ። ኣብቲ ምተመርዓኹ እኳ ፅቡቕ ዓብየ፣ ፅቡቕ ከዓ ወሊደ። እቶም ዝወለድናዮም እውን ክቡራትና ዓበይትን እዮም እቶም ደቀይ። ክንደይ ወሊድኩም ኣቦይ? ዝወለድና ዳ ብዙሕ እዩ ነይሩ። ክህባ ኢሉ ኣምላክ ድመቱ ሓደ ሰለስተ ኹኑ። ቀፃሊ ግና ሕጂ ሓሙሽተ ወዳት ኣርባዕተ ኣዋልድ ኣለዋኒ። ሓሙሽተ ወዳት ኣርባዕተ ኣዋልድ። ትሽዓተ ውሉድ ኣለውኹም ማለት እዩ ሕጂ። እወ፣ ሕጂ ተኾነረር ኣሎ ሓንቲ ብኣማይ እኳ ሰበይቲ ቁሩብ ተጎዲኣ እምበር ሓደ ዝቐሺ ኣሎ። መን እዩ ትፈልጦ ዶ ዝበለ እዚ ናይ ሙሉእ ኪዳነ ምሕረት ሓላፊ። ሓደ መምህር ኣሎ ሰለስተ። ሓደ ድማ ሕጂ እኳ ወፊሮም እምበር ተጋዳላይ ምክልኻል ኣሎ። ሓደ ድማ ቀሺ ኣለኒ ናይ እዚኣ ቆልዓ ሰብኣያ ብገዛ። ሕጂ እዚኦም ሓሙሽተ። እተን ደቀይ ከዓ ሓንቲ ኣብዚ ክሶላ ፃዕዳ ክስታን፣ ሓንቲ ዓመፂ ትበሃል፣ ሓንቲ ከዓ ኣብዚ ዝሓለፍኩማ ምስጋድ፣ ሓንቲ ከዓ ሆላንድ ኣላ። እዚአን። ፅቡቕ እዩ፣ ፅቡቕ እዩ። መሻላህ ኣቦይ። እወ። በዚ ኣነ ፅቡቕ እየ ድካየድ፣ ግን ሓቦይ ኣይውደእኒ። ዝኾነ ኣነ ናይዛ ዓዲ ከዓ ባዕለይ ተባእሰ ተዓረቀ ክልተ ዓዲ ተተባእሶም ፅውዑኒ። ወለድና ፈራዶ ዓበይቲ እዮም ነይሮም። ሕጂ ተጠንቀቕ ዝወደይ ስኻ ኣነ ኣይሰትን እየ። ኣካባባይ ከዓ ነይረ ብሓማሴን። ኣብዚ ተስውህኖ ከሎ ነይረ፣ እዚ ተስውህኖ ናይ ደርጊ። ኣነ ሽዕኡ ሸውዓተ ኢና ናይ ሓማሴን ዝበሃል። ሓደ ዓዲ ከሌዛን ናይ ድመዛን ማለት፣ ሓደ ካርንሽም በለዛ፣ ሓደ ምንባ ዘርኣይ ሃዘጋ፣ ሓደ ደቀ ተሽም ፃዕዳ እምባ ሃዘጋ። እዚኦም ኣርባዕተ ዳሕዝኪ፣ ሓደ ሕምብርቲ ለገጭዋ ታሕታይ ሓሙሽተ፣ ሓደ ሰሓርቲ ሽዱሽተ፣ ኣነ ድማ ሽዑ ምሳና ነይሩ ሻብዓይ። ስጋዕ ሸከቲ እዚ ዓዲ ዋዕዳ እናተይ እዩ ነይሩ። ሕጂ ተስውህነይ ድምርምረልና ንሕና ምስ ፈረምና እቶም ካብ መለቲ ደውፁ ቤራን ኣረቅን ኳኳን ንሕና ደይደይ ፈሪምና ቀዳም እቲ ነጋዶ ብምሉእ ተርፍ። እዚ ብደርጊ እዩ እዚ። ብግዜ ደርጊ እዩ እዚ። እዎ፣ ብግዜ ደርጊ። ሕጂ ኣነ ደይሰቲ ኮይነ እቶም ንዓና ጅምላ ዝወስዱ ኩሉ ሻዕ ምእንቲ ክንቅልጥፎም ምፅምሰልካ በቲ ሻሂ፣ በቲ ፀባ፣ በቲ ፉል፣ በቲ ውስኪ፣ በቲ ኣረቂ፣ በቲ ጠስቢ እውን። ሕጂ ምፀውዑ እቶም ብፀተይ ኣይፍለጦም እዮም፣ ይኸዱ መልሶም ኣብ ባር። ደይ ምስታይ ግን ንሰብኣይ እንታይ እያ ፀጉሩ እያ። ንሰብኣይ ደሰታይ ኮይኑ ግን እንታይ እዩ ክቡራት ከም ደነቀይ ከሎም ድሕሰት እዮም የለውን። ኣነ ይሰትኒ መሊቆ ኣብ ተስውነ ጠቕላላ ዲኹም ኣቦይ ወላ ሓንቲ መስተ ኣይትጥዕሙን ኢኹም ነይርኩም? ኣይሰትን እየ ኣነ። ስዋ ኸ? ስዋ ስጋ ሕጂ 8 ዓመት ኣለኒ ደይጥዕሞ። እዋ ኣብቲ ሽዑ ግዜ ክትሰትዩ ነይርኩም ዶ ዋላ ቁሩብ ናይ ሰበይትኹም? እንታይ ቀደም ቁሩብ ሰቲ ኣነ እንታይ እየ ትፈቱ ዋላ ጨናዊ ኹን ብራሕ ብራሕ ከምኡ እየ ትሰቲ። እወ እወ እወ። ናይዚ ናይ ዕድሜኹም ደሓር ከዓ ጸጋ ሰብ ጥዕና ዝኾንኩም እውን ብኸምኡ ክኸውን ይኽእል እዩ። በዓል ጥዕና ዝኾንኩም ክሳብ ሕጂ ብራሕ እንዳሰተኹም ስለ ዝዓበኹም። እኳ ሕጂ እዞም ድሪኡ ንላዕላይ ትሕግዘና ካስኻ ሕጂ ስዋ ኣይትስተይ ኣይበሉኒ ግን ንዓይ ንህይወተይ ይምርምሮ እንታይ ክጠቕመኒ ኢለ። ቤራ እዚ ኩሉ ክከፋፋይ ከሎ ቤራ ንሕና ኢና ንዕድሎ ኣይጥዕምን እየ ነይረ። እንታይ ደኣ ኣብቲ ሓደ ክንሰግር ደኣ ናይ ሓፋሽ ውድብ እምበር ሓፋሽ ውድብ እየ ነይረ። ኣብ ግዜ ደርጊ ሓፋሽ ውድብ ኢኹም ነይርኩም? እዎ። ሕጂ ደይመስተ ንዓይ ዝፈልጥ የለን። ድሕሰት ይኹንካ ዘለካ እዩ ዘሎ። ዘለካ እዋ። ከምዚ ኢሉ ድሓርቲ ቤራ ሓደ እሙን መይቱ ሕጂ እምበር ምስ ኣምላክ ከም ተራኸብካ ብኡ ንተኣማመን። እዞም ኩሎም ምሳና ከለዉ ንዓዲ ገብሩ ኢልና ንሰዶ፣ ንመንሱር ኣወል ትብል ኢላ። ከምዚ ኢልና ንደቅና፣ ኣነ ኣብ ዓዲ ቀዳማይ ሓፋሽ ውድብ እዩ ዝበሃል። ኣብዚ ዓዲ? እወ። ከምዚ ኢልና ሓሊፍናዮ። ኣብዚ ኸዓ ጉሪላ ኢሎም ንደርጊ ብረት ኣይሓዝኩን ኣነ። ብግዜ ደርጊ ብረት ኣይሓዝኩም? ኣይሓዝኩን። ኣብዚ ዓዲ ኮይንኩም ኢኹም ተቓሊስኩም? ኣብዚ ዓዲ ነይረ እምበር ኣብዚ እንድዩ ርጉም። ኣብዚ ንዓይ ክሕዙ የኽብብዎ። እንታይ ይገብር? ቅድሚ ኩሉ ነቲ ሓላፊ ረኺበ እየ። ነቲ ናይ ኣምሓሩ ሓላፊ። እወ፣ እወ። ሽዑ ጥፋእ እብለካ። እሱ ተሓባቢርኩም ባዕሉ? ድሒብካዮም እንታይ ግድለው ሰትዮም። ብዓተ ጉደ ከዓ የስዮም። እወ። 7 ዓመት ሰብ ዝዓግዝ ኣነ ኣቱ ነይረ። እንታይ መሰልካ? ሜላ እዩ ኣብ ዓዲ። ሜላ፣ ሜላ። ዋላ እዞም ደቀይ ኣብ ደለኹሞ ሜላ እዩ። ኩሉ ሕጂ ሻዕ። ኣብኣ ንድሕሪት ምልስ ከብለኩም ኣቦይ፣ ብኸመይ ኢኹም ናብ ናይ ሓፋሽ ውድባት ስራሕ ኣቲኹም? ግርም። ሕጂ ኣብኡ ግብሪ ከሊኡና። ንበእቲ ግብሪ ገባር ሓያል እንድዩ። ድኳናት ኣለዎ። ድኳን ዘለዎ ኣይንሃቦም ኢሎም። እዚ ድኳን መሊኡ ነይሩ። ደሓን፣ ደሓን ንሕና ኢልና ሕጂ ተትውህነ መለየና እዩ ነይሩ። እንታይ ይገብር? ከሊኦሞም እወ ናይ ልምዓት ክወሃቦም፣ ዕድሎት ክወሃቦም፣ ሕጂ ናይ ልምዓት ክትኮኑ በብከባቢኹም ምረጹ ተባሂሉ። ሕጂ ምርጫ ኣቲና፣ ኣነ ተመሪጸ፣ በጋጣሚ ከምዛ ዝበልኩኹም ነናቶም መሪጾም። ኣብዚ ምስ ተመረጽና ጽቡቕ ተኻይድና። 4 ዓመት ምስ ገበርና ኸዓ ተቐይርና። ብደርጊ እዩ። ብምርጫ መሊስኩም ተቐይርኩም? እወ፣ ምስ ቀየርና፣ እቶም ዝኣተዉ ሰሪቖም። እቶም ዳሕረዎት ዝኣተዉ ኣጠፋፊኦም። ኣዎ፣ ኣጠፋፍኡ። ምስ ኣጠፋፍኡ፣ ከም እንደገና ንዓና እንታይ ገይሮም፣ እደገሙ ምርጫ ተባሂሉ። ሕጂ ደገሙ ምስ ተባህለ፣ ነናቶም ክኸውን፣ ንዓይ ከዓ ጠቂሞምኒ መሊሶም ኣትዮም። ኣነ ሽዑ ምስ ተጠቀምኩ፣ በዓል ሽከቲ፣ ኩልሶ ዝበሃል ነይሩ፣ ሃብታም። መይቱ ዓመ እኳ ኣብ ዘቕሩ መዓልቲ። እዋ። እዚ መን እዩ ዝብልዎ ማንኪና ጠሓኒት ነይራቶ። ሕጂ ታሽሙ እኳ ቁሩብ ዝሒላሃኒ። ሕጂ እሱ ማዕረ ንኸውን። ኣብዚ ሕጂ ባይቶ ዝእከብሉ ዘለዉ ኣብኡ እዩ ነይሩ ንእከብ ንሕና። እዋ። እዚ ሕጂ ናይ ባይቶ ናይ ኤርትራ ዝእከብሉ። ሕጂ ኣብኡ ምስ ተኣከብና፣ ሕጂ ድምፂ ተገይሩ እምበኣር እዚ ሽከትን ጎረኽቶትን ማዕረ ኮይኖም። እደገም ኢልና። መን እዚ ተስፋህኑ መዓቾን እዚ ንግዲ ምኽሪ ቤት፣ ንግዲ ሚኒስተር ምስኡ ኣለዎ። ሕጂ ተኣኪብና እዞም ዝበልኩ ሃገር በብናህና ምስ ተኣከብና እምበኣር ዓዲ ኣባኹይ ጎረኽቶ ተኽለን ዓዲ ሽከትን እዚኦም ማዕረ ኮይኖም፣ ሕጂ እደገም ንሳቶም ናይ ክልቲኦም ተባሂሉ። እዋ። ደሓር ጽቡቕ ምግባር እዞም ደቀይ ኣብ ስራሕኻ ንዓይ ኣይበሃል ኣብ ስራሕኻ። ኣብቲ ናትኩም ዝበለጽኩም ምሁራት ዳኹም እምበር። ንዓይ ከይበልኩ ኣነ እቶም ነቶም ሰብ ጅምላ ይኸድዎም ነይሮም፣ ኣነ ይፈልጥ ነይሮም። ሕጂ ሻዕብያ እዮም እዚኦም ርክብ ኣለዎም። 5500 ሂቦም ኢሉ የእሲሩና። ኦ፣ ክንደይ ሰብ ኣእሲርኩም? ክንደይ ተኣሲሮም? ኣነ በይነይ ተሪፈ፣ ኣነ መትረፊ ክነግረክ እንድየ። ሕራይ። ሽዑኡ እሶም፣ ሽዱሽተ ተኣሲሮም፣ ሸውዓተ እንዲና። እቶም ሕጂ ሽዱሽተ ተኣሲሮም። ኣነ ኣባላት ከ ኣለውና። ሓደ ኣባልኒ ኣነ ንተርፍ። ሕጂ እቱቕ ማዲ ዝበሃል ሰለስተ ንሱ ነይረና። ሕጂ እታ ሓንቲ ብርትዕቲ እያ፣ ጀመር ትበሃል። ጓል ዓድዋ እያ። እቲ ናይ ዓድዋ ናይ ንግዲ ክስታይ ሓቀይ ህዝቢ ድህንነት ወዲ ሓወባ ኾኑ ትፈልጦ። እምበር ሰብ ይጠፍእ ነይሩ። እወ። ሕጂ እሳ እዚኦም ደሓን ኣይዞም ብኮሚቴ እምበር ክፍኣት የብሎም እንዳበለት ተጽንዕ። ዳሕራይ እንታይ ይግበር? ኣብ መንጎኡ ነቲ ካልኣይ ነበረ ዓፋን መጽያ ወሲዳቶ። ዋ። ምስ ወሰደቱ ንዓይ ከኣ ኢሉ፣ ሕጂ ዳ ዘበደይ ኢሉ ጠፊኡ ሰብኣይ ኢላ ክልተ ቅነ እንደ ጠፊኤ መጽያ ኣስመራ። ሕጂ ዕሩኽቲ ነይሮምና። ክቡራት ከም ዝኾማ ከማ ሰላም ታሽሙ ዕሩኽ ኮይኑ ነይሮም። መጽያት መሓመድ ብርሃን ሰብኣይ ጠፊእኒ። ሓቅኺ ኩሎም ነጓዱ ተኣሲሮም እዮም። በይኑ ምስ ካልኣይ ነይሩ፣ ኣብቲ ካልኣዩ ግን ዓፋን መጽያ ወሲዳቶ። እወ። ደሓር ጎይታይ ፊተውራሪ ዝበሃል ነይሮም ኣኮና። ብደርጊ ላዕላ እዮም፣ ብጃንሆይ ፍሉጥ እዮም። ሕጂ ከይዳ ኣብኦም ደሓር እግሮም ከይዳ ነይራ 7 ዓመት። ሽኮርያ ከም ድሎም ከይበዝሐ፣ ከይተፈልጠካ ናኽንዋ ነይሮም። ደሓር ወድኹም ጠፊእኒ ተኣሲሮም ኢሎምኒ። እንታይ ኮይኑ ደኣ ደይመጽኡ? ስጋዕ ሕጂ ኣሎ ኢሎምኒ። እንተልዩ ኪዱ ነቶም ኣዕሩኽቱ ምጻእ ኢሉ ኣኮኻ ኢሎም። መጽእ፣ ዎይ ምሕረት እያ ድማ በጺሓቶም፣ ሕጂ ምጻእ ኢሎምኒ። ደሓር ሓደ ሰብኣይ ነይሩ ምስ ጣልያን ዝዓበየ ዓዲ ሓወሻ፣ ንዓና ኣብጽሓኒ በኮይ ከምዚ ኢሎምኒ ኢሎም ሞቶ ነይራቶ። ኣብኡ ኣብጽሑኒ፣ ወደይ ገብረክርስቶስ ፈትዉኒ እዮም። ሕጂ እንታይ ደኣ ኾንካ? እግረይ ተኸደ ሓንጎለይ ከይዱ እዩ ይብሉ። ደሓር ንተስውህነ እዞም ናይ ሓማሴን ግብሪ ደይብሎም፣ ከመሓዳድሩ ኢልኩም ከተጥፍእዎም እንታይ ኾንካ ብልዎ። ቀደም ወዶም እዩ ነይሩ። ከመይ ማለት እሶም መሓዳሪ ኮይኖም ዓዲ ቀይሕ ኮይኖም። እዋ። ንዑ ሓዲጎሞም ትከዱ ተማሂሩ ኣብኡ ኣቱ። ብላታ መዓሾ ከዓ ኣብዚ ዓዲ መፂኦም። እዋ። ብጃኖ ከምዚ እዩ ነይሩ እቲ ታሪክ። ሕጂ እሱ ስጋዕ ምስሎነ ድብሉ ነይሮም ካብዚ ዓዲ መይቱ እኳ ሕጂ መሰታይ ምስሎነ ደሊ ደይከውን ጎረኽተ ደይወስዳ ግን ኣይደልን እዩ። ኣነ ግን ሃገረይ ባህላይ ብትሕትና ኣይፈልጡን እዮም። ሃገርና እየ ድብል። ሕጂ እቶም ሰብኣይ ግና ፈሊጦምኒ እንታይ ብሉ እቶም ኣኮይ ጅግና ዝወደይ። ሕጂ ናይ ክሳይ ነይርዎም ሽዑ እዚ፣ ናይ ሕብረት እንዲ ነይሩ ኣንድነት ገንዘብ ብኸብካ ትበልዕ። ከብልዓካ እንተበሉ ኣነ ደቀይ ከይዶም ይጽበይ ሃገረይ ኢለ እዮም። ያው ክትረኽባ ኢኻ ኢሎምኒ። ሕጂ ረኺብናዮም መይቶም ኮይኖም ዝወደይ እኳ ሰሚዕዎም ኣብ ሳሕል እዩ ነይሩ። መይቶም ናይ ኣንድነት ነበሩ። እንዳ ማርያም ተቐቢሮም ደሓር ሃዘጋዩ ኣብ ወሲድናዮም ኣብ ወርሖም። ከምዚ ኢልና እምነት ይበዓሎም። እቲ ናትኩም እምነት ወድን ጓልን ደበለኒ እዝን ክንድን ረኺብና። እዚ ኣባሃላይ እዚ ምስ ኮነ ኣብ መንጎኡ ጽቡቕ ስጋዕ እዚ ዕለት እዚ ብኽብርን ብጸጋን ብሓቅን ንኸይድ። ሕጂ እዚ እታ ናይ ሓፋሽ ውድባት ኣተኣታትዋኹም ናብ ሓፋሽ ውድባት ብኸመይ ኢኹም ተጸንቢርኩም? ግርም። ሕጂ ኣተኣታትዋ ጀብሃ ነይራ። ጀብሃ ምስ ነበረ ኣብዚ ተኣትው ነይራ። ኣብዚ ገዛ፣ ኣብዚኣ ተኣትው ምስ ነበረት፣ ሕጂ ጽቡቕ እያ ጀብሃ፣ ለጋስ እያ፣ እዛ ሰበይቲ ኸዓ ብረኽቲ እያ ትቕልቦም። ደሓር ሕጂ ገንዘብ ክንበካ እሞ፣ ሕጂ ኣስመራ ደኣ ኺድ ኢሉ። ደሓር ኣነ ገንዘብ ኣይደልን፣ ግን ክዕዘብ እየ ኢለዮም። ኣነ ወ ወ ይብልኒ። ሕጂ ደሓር ምስ ተዓዘብኩ፣ ትሕዞ ከም ዘይብሎም፣ ሕጂ ኣነ ይሓስብ። ደሓር ሓደ ካብቶም ሰለስተ፣ ኣቦይ ገብረ ወ ከመይ ይስምዓካ? ገንዘብ ዘይትወስድ? እዋ፣ ገንዘብ ደኣ እሞ ክሕግዘኩም ፈቱ እምበር፣ ገንዘብ ኣይጥዕምን እዩ ብሎም። ሕጂ ክንደይ ነይሮም ምሳይ? ክልተ ዳዕሮ ጳውሎስ፣ ሰለስተ ኢና። ሕጂ እዚ ምስ ኮና ኣነ እዕዘቦም ከምዝን ከምዝን እዩ። ግን፣ ናይ ክስታይ እኳ ንፉዓት ኢኹም ነይርኩም፣ ግን ኣይተጽንዑን ኢኹም። እምበር ሰለያ ደሓን ነይርኩም፣ ግን ትፍንዎ ኣለኹም። ምኽንያቱ ኣነ ይኣምን ኢለ። ደሓር ካብኦም ፍልይ ኢለ ሓደ ድራማ ይትበርትዕ። ሕጂ ደሓን ገንዘብ ኣይትሰድ። ሓቅኻ ኸዓ ኣነ እውን ኣይደልን ኢለ ኣብ መንጎኡ ምስ ሻዕብያ ባእሲ ኾነ ተባኣ ከሎ። እዚ ተባኢሶም ኣብ መንጎኡ ሕጂ፣ እቶም ደቂ ዳዕሮ ጳውሎስ ግደፉ ኢለዮም። ግደፉ እንተልኩም ኣብዮም ደርጊ ምስ ኣተወ ተፈሊጦም። ሕጂ ጥዕምኒ ኢልካ እንጌራ እውን ኣይትብላዕ። እንታይ ደኣ ማእኸላይ እዩ። ጥዕምኒ ኢልካ ኸዓ ገንዘብ ስራሕ ኣይኮነን። ሕጂ ኣብዚ መፁ ኣብ መንጎኡ ኣብ ዓዲ ኣሎ ውድድር ከምዚ ባህሊ ነናህና ወገን እዚ ናይ ጀብሃ ኢሎም፣ ንዓይ፣ ይጠርዑለይ። እቶም ናይ ጀብሃ ምሸት ይመፁ ለይቲ። እባ ሸዓ መፁ። እቶም ሻዕብያ ኸዓ ቀትሪ መፁ። ነናቶም ቦታ ሒዞም ኣብዛ ዓዲ። ዋ፣ ዋ። ኣይ፣ እወ፣ ደሓር ቦታ ምስ ኮነ እሞ እቲ ናይ ጀብሃ እዩ ኢሎም ንዓይ ምስ ኮኑ እምበኣር ዳና ክንቅይር ኢና ኢሎም ንሓንቲ እምበሉ ኢለዮም። ስራሕ ደምፆ እንድዩ ከይተዛረቡ እቐይሩ። እሞ ንዓይ ከዓ ባዕለይ ክኽእሎም እየ፣ ድላዮም ግበሩ ኢሎም። ኣብ መንጎኡ ኣርባዕተ እዮም ነይሮም። ጓል ከም ናትኪ ክብርቲ ነይራቶም። ሕጂ ማይ ጸሚኣ በዛሕጓ ንዒ ስተይ እንዶ እንታይ ኣለዎ? ሰብ ስራሕኹም ንዓግተኩም። ንሕና ከምኡ ኢና ንፈቱ ኢልና። ሰትያ ጓል እንጀራ ብልዒ ኢላታ። ደሓን እዩ። ነቦኺ እዮም ከምዚ ኢሎሞ ኣንጻር ኢኹም ኣብዛ ዓዲ ኢሎም። ክኽእሎም ንሱ እቱ ኣይክእልዎን እዮም ተሓሊሎም። ሕጂ ኢላታ ንሕና ኢና ለዋሃት እምበር ድመጾ ኣምላኽ እዩ ዝሕብሮ ኢሎም። ሕራይ በሉ እንታይ ደሊኹም? ዳና እትኻ ናይ ዞባኻ ኸኣ ኢሎም ንዓይ ይዛረቡኒ። እሞ እንታይ እዩ ኣድልይኩም? ዳና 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 ኸኣ እንደ ጥዕመና ንዓይ ቀይሩ ኢልናዮም። እምበኣር ሽማግለ ውጹ ካብ ገዛኹም ሰለስተ ገና ኢና ውጹ ኢሎም ምስ ወጹ ካብቶም ዳና ሓደ ንእሽቶይ እዚ ዘይንገብር እምበር ነናቶም ገይሮም እቶም ክልተ እቲ ናህና ኸኣ ኣይጠዓመናን እዚ ወዲ ሕሸና ኢሉ ጽቡቕ ኢሎም ስዒቦሞ ምስ ሰዓብዎ ስርዒት ትበሃል ነይሩ። ስርዒት ሽዑ ኸ እንደገና ካብ ገዛና ወሲኾም ይዓዩ። ሕጂ ሻዕብያ እንታይ ገበረት? ኣብ መገዲ ትረኽበኒ። እስኻ ናይ ጀብሃ እወ ናይ ጀብሃ ኢለዮም። ከመይ ጌርካ? ጋሻኻ ዝመጸ ቅድም ተቐበሎ። እሳትኩም ከዓ ድሕና ፊዕኹም ደቅና እንዲኹም ኩልኹም። ንቕበለኩም። ግን ኣፋዊ ከይትኾኑ እምበር ወድኻ እንደሎ ምስኦም፣ ወደይ ከዓ ኣብኡ እዩ ነይሩ። ምስ መን እዩ ነይሩ ወድኹም? ምስ ሻዕብያ። ምስ ሻዕብያ። እወ። ሕጂ ወድኻ እንዶ ምስ ሻዕብያ ኣሎ። እሱ ናቱ ግደ እዩ። ናተይ ከዓ ዝመፁ ጋሻ ቅበል ነይረ። ሕጂ ከዓ እንሆ ተመፂኹም ንሪኦ። ካብኡ እታ ጓል እንታይ ኢላቶም? ምሽ ኣብዚ ንዕኡ ተዛሪቡ ኣካባቢ ሙሉእ እቲ ከባቢ እሱ ድምርፅ ኣይብሎን እዩ። እንታይ እዩ? ቅድም ነቲ ሓቂ ሕጊ ምሁር እዩ። ነቲ ሓቂ ይሰዳኒ። ንደርጊ ኣጋጊዎም እዩ። ንሓሳዊ ኣብቲ ዓዲ ኣጋጊዎም እዩ። ሕጂ እዚ ዝመፆ ፈልጥ ስለ ዝኾነ ምንም ኢሉ፣ ኣቡኡ ከዓ ንፉዕ እዩ ነይሩ። ኣቡ እዚ መርሃዊ። እዚ እዩ ወሊደይ ዝብል ነይሩ ሓወቦይ። እዚ እዩ ወሊደይ ኣብዚ ዓለም እዩ። ከምዚ ኢልና ሓሊፍናዮ። ካብኡ ሻዕብያ ድማ ቀዳማይ ኮይኑ ካበይ ንኸይድ? ማል ዝበሃላ ከረን ንኸይድ። ከረን ሕዛእ ትብል ኢላ ሕጂ እኳ ነቲ ወደይ በሊዓ ኣሎ። ማል ከምጽእ ምስ ከድኩ ሻዕብያ ትሕዘኒ። በዚ ምጽእ ምስ በልኩ በዚ ዓዲ መርዓዊ። ምጽእ ምስ በልኩ፣ ደኣ እስኻ ናይ ጀብሃ እዩ። ኣነ ደኣ ናይ ጀብሃ ነይሮም መጹ። ንስኹም ተመጻእኹምና ኸኣ ንቕበል ኢለኩም እንድየ። ሕጂ በይ መሎም ሰምኒ። ኣብ እዚ ዓዲ መን እያ ትበሃል ኣብታ ጥቓ፣ ኣብኣ መሊሶምኒ። ምስ መለሱኒ፣ እቲ ሓላፊ፣ "ከመይ ጌርኩም መሊስኩሞ?" ከምዚ ከምዚ። እዚ ደኣ እቲ ጅግና እንድዩ። እንታይ ኢሉኩም ግዲ? ቀዳማይ ዝመጸ ጋሻ ትቕበሎ። ዳሕራይ ዝመጸ ትቕበሎ። መን እዩ ኸ ጥዑይ ኢልካ ኢኻ ትምርምሮ። ባዕልኻ ትውስን ሽዑ። እወ፣ ትውስን። እወ። እዚ ሓጋዚና እዩ ይብሉ። ዓዲ ስወያ ትበሃል ዓዲ እዮም መሊሶምኒ። ደኣ ነዚ ንዓ ኣምስሕዎ ኢሎም ኣምሲሖም ኣብታ ጻዕዳ ክዳን ዶብ ኣብጽሕዎ። ኣብኡ ኣብጺሐ እተን ኣርባዕተ ማለይ ተዓዊተ ከምዚ ኢልና ደርጊ መጺኣ ኸኣ እታ ሕዛእቲ በጺሓትኒ። ሕጂ መን ሕለፋ ኣትዮምና ደርጊ። ነታ በጊዕ ዕብይ ዝበለት ነይራ ሓሪደ ሂበዮም ነቶም ወተሃደር ደርጊ። እዋ። ኣምሓሩ እንታይ ኣለዎ? ነተን ማል በሊዐን በሊዐን ጠፋእ ዶ? ባዕሎም ኣምፅወና። ሕጂ ንዓይ እንታይ ኣውፂኦምኒ ሽዑ? እዚ ጉሪላ ኢሎምኒ። ሽመይ ጉሪላ ሳጓ ኢሎም። ሂቦምኹም ጉሪላ ኢሎም። እቱ ድመፆ ተሓሊልና ኢሎም። እቶም ሓሰውቲ ኣለዉ ኸንዶ? ተመፂኦም ተሓሊሎም። መፂኦም ከዓ ተሓሊሎም። ዋላ ቀትሪ መፂኦም፣ ፍርቂ መዓልቲ መፂኦም፣ ሕጂ ኢና ንረኽቦ ኢሎም። ረኺብኒ። ትግራዋይ ጉዕሽ ይበሃል። ደሓር፣ ይሄ ደኣ ጉዕሽ እዩ። መፂኦምና ብቀትሪ፣ መፂኻ ደኣ። ተግባርካ ፅቡቕ እዩ። ሕጂ ካብቲ ገዛኻ ውፃእ። ከነኽብባ እንዲና፣ ሕጂ ረኺብካ ኢሎም ከጎዮም እቶም ሓሰውቲ እዚ። ኢሎም፣ ኣነ ምፅእ ኢለ፣ ናይ ምሕር እታ ሰበይተይ ለዋህ እንድያ፣ ኣብ ፀኒሑ ከይትብሎም፣ ከይረኣየኒ በዚ ወሪደ። ምስ ወረድኩ፣ እቲ ቀንዲ ዝመርሕ ናተይ ዝከታተል፣ ንዓናይ ጉዕሽ፣ ሕጂ ረኺብካዮ ኢኻ። ንዓናይ በሉ፣ ነኽብቦ፣ ነኽብቦ ኢልካ። ኣኽብብ ተበልካ፣ ደየሉ። ታሕተትዋ፣ ኣቲ ተረኺብካ ሓቂ ክትዛረብ እሞ፣ ደይረኣኽዎ እንታይ ክገብር? እዋ። ከምዚ ኢልና፣ እዚ ደኣ ጉሪላ እንደ በልኩሞ፣ ኣበይ ክርከብ ኢልዎም። ከምዚ ኢልካ እቲ ስራሕ ዝሓልፍ። ሕጂ እንታይ እንታይ ንጥፈታት ተካይዱ ነይርኩም ምስ ሓፋሽ ውድብ ኮይንኩም? እሱ ደኣ ሓፋሽ ውድብ ደዓገበ እውን ኣብቲ ዓዲ እንታይ ከም ዝዓዪ ትዕዘቦ። ቅድም ንጠንቀቕ፣ ኣፍ ድሕሪ ወፂኣ ንፋስ ወስዳ እዩ ኢኻ ትብሎ፣ ኣይትገልፀሉን ኢኻ። ንጠንቀቕ፣ እዞም ደቅና ንጠንቀቐሎም ኢልካ ብጎጎ ትሓትት። እንድሕር ኣቢካ ኸ ሓልፍ ናይ ሰባ ኢሉ ይኽደን እዩ። ሕጂ ናይ ሰባ ኢሉ ጠፊኡ እቲ ከምኡ ትገብር። ሕጂ እዚ ሜላ እዩ ብዓለም ዝበልኩኹም ሜላ እዩ። ትምህርቲ ኣይኮነ እዛ ጓለይ። ኣብ ዓለም ሜላ እዩ። ኣብ ዓለም ሜላ እዩ ኣብ ዓለም። እዚ ሰብኣይ ከዓ ብኡ ሓዳሪ ኣለዎ ኣምፅዎ ብለኒ። በረተ ደንተ ከምኡ እኳ እዩ። ኣምፅዎ ሓዳሪ ዘረባ ኣለዎ። እወ፣ ፅቡቕ። ሕጂ እታ ሕቶይ ጌና ኣይዘርዘርኩማን ዘለኹም ጥዑይ ጌርኩም። ካብተን ዘካየድኩመን ንጥፈታት ናይ ሓፋሽ ውድብ ኮይንኩም ወይ ደርጊ ኣብዛ ዓዲ ዝፈፀሞ ፍሉይ ፍፃመ እንድሕር ኣሎ ኣብ ግዜ መግዛእቲ? ኣብዚ ደኣ ዝፈፀሞ ደኣ እሳ ድሕምፂኽለይ ዝብልኩ ዝፈፀሞ ደኣ ደርጊ እንታይ ደይገበረ? ንሳቶም ባህራዊ ጦር እዮም ነይሮም ዝበሃሉ። ሕጂ እዚኦም ክመፁና ከለዉ ሓሳዊ ረኺብና። እቲ ሓሳዊ ከዓ እንጌራ ኣብፂሕና ጸዓዘጋ ጀብሃ ነይራ ብኡ ምስ ኣብፅሓና እዚኦም ኣብፂሖም እዮም ኢሎም ሓሶም ምስ መፁ እቶም ዓበይቲ ከዓ በዚኣ ዓውዲ ዝመጣኹማ ሕጂ ባንዴራ ሒዝና ንፀሓዮም ኢሉ እቲ ዳና ዘለዎም ሓሙሳይ ርእሱ ኣብኣ ዱር ምሰለ ኣይደንገፁን ኣብኣ ከለዉ ቀቲሎሞም። ምስ ቀተልዎም ኣነ ይወፅእ ነይረ፣ ዓቢ ድኳን እዩ ነይርዎ እዚ። ሕጂ እዚ ከባቢ የብሉን። ደሓር ከዓ ንስም ኢና እምበር ኣይንረኽበሉን። እታ ሰበይቲ ለጋስ ኮይና ባዕላ፣ ኣነ ግን ገንዘብ ነይርኒ ኣብ ስራሕ ፍሉጥ እየ ነይረ። ደሓር እዚ ስለ ዝኾነ ሕጂ እንታይ ገብሩ? ሓደ ሽዑ እዛ ውዳሰ ዝበልኩም ኣቦ እዩ። ንዑ ኮማንድስ እዮም እተው ኢሎም። ደሓር ኮማንድስ እዮም ቀቲሎሞ ንዑ። ከመይ ማለት? ህዝቢ ፀዊዕኻ ኣቕቲልካ ኢሎም። ኮማንድስ መሊሶም። ኣነ ግና ካብ ምንታይ መሊቖዮም? ደንጉየ ኣብዚ። ምስ ደንጎኹ ሓንቲ ራድዮ ይፍለጥ ነይሩ። እታ ራድዮን እታ ሓሳበይ ሳንጣን ሒዘ ወፂአ። በዚ ጎበዝ ምስ ከድኩ ንዓይ ሽዕኡ ቢሬን ክሰዱ ከለዉ ለጥ ብል ተጎ ክብል ከሎ እንዳኸድኩ ድቀስ ዝበልኩኻ ማለት ሕጂ ፀኒሑ ኣብ ጎቦ ከዓ ሓደ ሓዊ ሓደ ወዲ ሓወይ ንብዘለና ኢሎም ደይበ ነዚ ሓዊ ኣእትዮምሉ። ደሓር ኣነ እንታይ ነይሩ ማእሲ ናይ ዓደቦና ትሕቲ ዓራት ገብር ነይሩ። ብኡ ምስ ኣተዉ ብሓይሊ ኣምላኽ እቲ ማእሲ ምንዳድ ኣብዩ። ካብኡ እታ ኣደይ ከዓ ሓደ ሕያዋይ ረኺባ ቤተክርስትያን ወሲድዋ። ሕጂ ነዚኦም ገዛኣ ኣትዮም ከዓ ሰበይቲ ሓወይ ነይራ ንዕናይ ተበልና ኮማንድስ ነይሩ ሓዋ ሽዑ ግዜ በዚ ማይ ሰራዊ መይቱ ናቱ ሓዘን ኣብያና ራብዓይ ናይ ከብዳ መይታ በዚ። እወ፣ ሓንቲ ጎረቤት ኣብኣ ዝመፀት ምስኣ መይታ። ኣብኡ ሓሙሽተ መይቶም። እዚኦም ሓሙሽተ ኣጋይሽ ከዓ ሓብቱ ከዓ ነዚ መርሃ ወደይ ንፈትዋ ዛይ ሽማ ምስ ኣዲኣ ምስ ካልኣይታ ጎረቤታ በዚ ጎባ ክሕባእ ከለዉ ሪኦመን ኣርኪቦም ቀቲሎመን። እዋ፣ ሕጂ ኣጋይሽ ከዓ ኣብ ዳእተዎ ዝገዛና ነበሩ ደሓን ወፂኦም። ኣብ ካልእ ዳእተዎም ከዓ በዓል ቀሺ ጓዕሽም ዝበሃሉ በዓል ቀሺ ሓቀይ ቀሺ ምሕረተኣብ ዝበሃል እዚኦም ሞይቶም ጻዕዳ እምባ እዮም። ሓደ ቁሸት ሓደ ጻዕዳ እምባ ሓደ ድማ ቀሊል ሽሙ ምስ ደቁ በዚ እንዳሓበበ ኣሎ ኣብኡ ቀቲሎሞ። ሓቢሩ ተሓባቢሩ 60 ሰብ ጠፊኡ። 60 ሰብ። እወ። እወ። ተጻረየ ኸዓ፣ ከምኡ ተተጻረየ ኸዓ ሓሙሳ እሞ ብጽሩይ ኣለዉ። ሕጂ እዚ ጠፊእና ፍጡር ግን ኣይጠፍእን እዩ። ጠፊእና ናበይ ንኸይድ? ኣነ እንታይ እገብር? ኣነ ሓቦይ ኣይውዳእኒ ዝሞቱ ከመይ ኢና ክንሓድጎም ኢልና ኣልዒልና እዞም ብኡ ዝሞቱ በቲ ገዚኡ እቲ ሓደ ዝመተ በዚያ ወሰን ኣብኡ ኣእቲናዮም እቶም ሓሙሽተ። እቲ ወዲ ምስ ደቁ ዝመተ በዚ መዋይል ዝበሃል በቲ ኣዲስ ኣበባ እዩ ነይሩ። ዓርከዩ ሕጂ እቶም ደቁ ዝፈልጦም ፀኒሖም ደቁ እየ ኣልዒለ ፅቡቕ ሳእኒ ፅቡቕ ክሳይ ነይርዎም ነዚ ቆሪፆም ወሲዶም። እከይ እኳ እዮም። ነየን ቆሪፆም ወሲዶሞ? ነቲ ሳእኒ ናይቶም ቆልዑ ናይ ወፃኢ እዩ ነይሩ። እወ። እዚ ምስ ኮነ ሕጂ ኣነ እንታይ ገብር? ብጨት ነይሮምኒ፣ ገሊኦም ሃዲሞም፣ ሓደ ግና እንታይ ብልሃት ዝበልኩም ዋርድያ ኩነልና ኢልና ከይመፁና በዚ ዝመጣ ጎቦ ብኡ ዋርድያ ኮይኑ ደሓን ኣሎ ኢልና ሓንቲ ንእሽተይ ገዛ ክንዲዚኣ ትኸውን ነቶም ዝሞቱ ብዓረብያ እንዳወሰድና ቁሸት ግና ነይሮም ሓያለ መፂኦም ቀቢሮሞም ዓቕሞም ኮይኑ። ንሕና ግና ዓቕምና ዘይኮነ ባዕለይ ባዕለይ እንዳለዓልኩ በዚሖም። እወ ባዕለይ ኣብ ዓረብያ እዛ ዓረብያ ናይ ፀባ ዝገብርዋ ኣብኣ ጥዒና ኣብቲ ክሳይ ኣእቲናዮም ኣብቲ ገዛ ነታ ገዛ ኣፍሪስናያ። ሕጂ ኣብኣ ፀፍፂፍና ኣእቲናዮም። ኣብኣ ምስ ኣእተናዮም ሃዲሙ ሰብ እቲ ዝተረፈ ምስ ሃደመ ናይ ምሸት ከይዶም መፂኦም ኢልና ከይዶም ሓደ በዓል ዳዕሮ ጳውሎስ ኮኸብ ዘኽሉ ፈንጂ ገይርሎም ኣብርሃ ዝበሃል ዓርክና ኣብኣ ሓያለይ መይቶም ካብኣቶም ፈንጂ ገይርሎም ፀኒሑ መገዲ ካብቶም ጀብሃ እዩ። ሕጂ ከምዚ ኢልና ንሕና ካብ ኢዶም ወፂኣ ኣነ እዚ ድኳን እዚ ተደምሲሱ። ሕጂ እዚ ምስ ኮነ እቲ ሰብ ከዓ እቲኦም ከዓ ክንደይ መይቶም ኣብዚ ሓዊ ነዲዶም። ነዛ ውዳሰ ዝብለካ ኣዲኣ ኣቦኣ ሰይቶባ እያ ነይራ። ኣዲኣ ከዓ ኣብ ገዛኣ መይታ። ከምዚ ኢልካ ዝተጠብጠብካዮም ብዙሕ ኣብዚኦም ከዓ ኣብዚ ክስታይ ከዓ ኣርባዕተ መይቶም ሓሙሽተ መይቶም ኣብቲ ሓዊ ነዲዶም። ሕጂ ሓደ እቲ ሰብኣይ ምስ ሰበይቱ ሓደ ኣብኡ ዝቕመጥ ነበረ ሓንቲ ሰበይቲ ኣርባዕተ መይቶም ኣብኡ። ሕጂ እዚ ክንድዝን ጠፊእና ዓደባ ኮይ ተባሂሉ እመፁና ነይሮም ግን ከጥንቕዎ ኣይከኣሉን። እሳትኩም ኣጥኒቕኩም ኣብ ግብሪ ተውዕሉልና ዓቢ ጸጋ ይስምዓና እምበር ሓደ ወዲ እውን መፁ ነይሩ ንዓና እኳ ይፀውዐ እቶም ዝፀውዕዎም ብካልእ ገይሩ ከይድዋ። እቲ ቀንዲ በይ ገብረ እዩ። እቲ ቀንዲ ዘለዓለ እሱ እዩ። እቲ ቀንዲ ዝፈልጥ እሱ እዩ። ኣነ እንታይ ሞራለይ ኣይውዳእን። ኩሉ ሃዲሙ እዞም ተደርብዮም ክንከይድ ከም እንስሳ ዋላ ተርከቡኒ መውት ምስኦም ቁርፅነት ኣሎ። ሕጂ በዚ ኣነ ኣብ ዓዲ ሰውዶ ክኣትዎ ከለኹ ተሃዊ ኣጋይሽ መፂኦም ሒዞምኒ ከይፈለጥኩ ከልቢ በዚኣ ሒዝኒ ባድላ ነይረን ኣየርከበለይ። ነቲ ማሕራይ ሂበት ሓደግክዎ ብርእስና ነርና ፅጋብ ቀደም ካብ ስድስቲኦም ወዲቑ ሒዝዎ ሒዝዎ ሕጂ እቲ ሓላፊ ኣምፅዎ ባ ኢልዎም። እቲ ምስ ኣዘዞም ኣብኣ ምስግለቶ ኢልዎም። ሕጂ ናይቲ ምሃብ ሜላ ጥዑም እዩ በዚኣ ኣቢልካ ኪድ ተመለስ ኢሉ ብዓዲዎ ቤተክርስትያን ክሳለም ዓዲ ሰጉዶ ነይሮም ሓቂ ሓደ ሰጉዶ ካብዚ ቤተክርስትያን ሰብ ተር ድብል ተዓጊቱ። እዚ ሓሊፍናዮ ንዓይ ካብ መን ይሕግዘኒ? ኣምላክ ባዕሉ። እምነትካ ኣነ ክበልዕ ኣይብልን እየ። ኣከፋፋይ ከለኹ ሽዑ ተጥፍህነ እንታይ ይብል? ካብ ሸውዓተ እቶም ሰብ ደኣ እዮም ዝሑላት ሕማቓት እምበር እዚ ንፉዕ ተቖጻጻራይ እሱ ዝገብሮ ኢሉ። ሕጂ ተቖጻጻራይ እሱ ገይሩኒ ከሎ ኣይፈልጡንን እዮም። ቤራ ካብ ዓዲ ገብሩ ሰዶ እሙን ነይሩኒ ሓደ። ሕጂ እዚ ምስጢርካ ድሕ ተፈሊጡ ኣይሰርሕን ኢኻ። ብሓጺሩ እዎ፣ ምስጢር ምዕቃብ እዩ ዓቢ ነገር። ምስጢር ምዕቃብ ምዕቃብ፣ እዎ። ኣምላኽ ዝፈትዋ ምዕቃብኒ ዘይምስታይ እዩ። ድሕተትኻ ከዓ ዘለካ እዩ። ማይከ ሓደ ፈታዊ ከም ደቀይ ጸጊብና ዶ ከመይ ግብለ እንታይ ውዒሉ ኣንታ ጸጊብና ሎምስ ከምዚ ውዒልና። ሕጂ እዚ እኮ እዩ ናህና ፍተት ኣለና ንሕና ክብሪ ኣለና ኢልካ ተውጣ እታ ዘረባ ተውጣ። ተውፃ። ሕጂ ኣቦይ ገብረ ቁሩብ ንድሕሪት ምልስ ከብለኩም እየ። ደሓን። በዓልቲ ቤትኩም እውን ብተደጋጋሚ ከተልዕልወን ጸኒሕኩም፣ ብጽቡቕ ከተልዕልወን እወ። ጸኒሕኩም። ሕጂ እስከ ኣሕጽር ኣቢልኩም እቲ ናይ ሓዳር ግዜኹም ከመይ እዩ ዝመስል ነይሩ? ኣተዓባብያ ናይ ደቅኹም ከመይ ይመስል ነይሩ? ግርም፣ ጽቡቕ ዘረባ። ኣተዓባብያና እታ ሓዊ የብላ፣ ሓፍቲ የብላ። ኣነ ሽዑ እንታይ ትብለኒ? ኣነ ምሩጽኒ ጽጋባን እየ ነይረ። ደሓር እንታይ ትብለኒ? ክንዲ ሓወይ፣ ክንዲ ሓፍተይ፣ ክንዲ ሰብኣየይ፣ ክንዲ ኣቦይ፣ ክንዲ ኣደይ እኳ እንሃ ኢላ ንዓይ እንታይ ትገብር? ትሰብከኒ። ሕጂ ስብከት ሰበይቲ ጥዑም ዘረባ ድሒባትካ ኣይትጋገይን ኢኻ። ደሓር ሓንቲ ነይራ መህልክ ዝበሃል ሜስ ትገብር። ሕጂ ዝኹሉ ዓለም እዩ ዝኣትዋ። እቲ ናታ ሰብኣይ ከዓ ዓርከይ እዩ። ሕጂ ምላድ ኣብያ፣ እሱ ወሊዱ፣ እዋ። ካብ ትግራወይቲ እንዳ ወርቂ ኣለዋ፣ ሕጂ እዚ እንዳ ምስጋድ ዝሓለፍኩሞ፣ እቲ ደወል እስተን ሰሪሕሞ። እዋ። ሕጂ ሰበይቲ ሃብታም በላቶ ኣለዋ፣ እቲ ናይ ሜስ ትገብሮ። ዳሕራይ፣ እዋ፣ እሞ ምላድ ኣብኺ፣ እዚ ኣቦይ ገብረ እንዶም ዝብሉኒ፣ ኣቦይ ገብረ ደይንልምኖ ኢላ። እዋ፣ ኣነ እሞ እንታይ ደኣ? ሕጂ ክልተ ነይሮምና ከይዶም። ክትወልዱለን ማለት ድዩ ንስኹም? እ? ክትወልዱለን ንስኹም ድዩ? እወ፣ እወ። ንለምኖ። እወ። ደሓር፣ ባህሊ ኣይርከብ እንደ? እዋ፣ ግድን ኢልኩም፣ ይሄ ታደረጋቢ ስሙ። ኣነ ትሪአኒ ኢሉ፣ ገርህና እዩ ሃብታም ኣነ ወሊደ፣ እዚኣ ግና፣ እዚ ኩሉ ሃብታስ ደሓር ካለ ዋያ። እዚ እግረይ ትርእዎ፣ እልምን እየ ነይረ እያ ትብል። እወ። ሕጂ ከዓ ብደይ ውላድ ክጠፍእ። ሕጂ ንዑ ንለምና፣ ዓርክና እንደ ኢሎም። ሕጂ ሰበይቲ እንተ ተዛሪባትካ፣ ተቐዳድምካ ሕራይ ትብል እምበር፣ በላ ሓሲበ ክመጻኪ ኢለ። ሕጂ ፈሊጣኒ፣ ሰበይቲ ዶ ትልምን እያ? እወ። ተጋጊኤ። ከም ቀደምና፣ እቲ ፍቕርና ኢልና፣ ከም ቀደምና ደሓር ንስኹም ሕማቕ ኣይተዛረብኩመንን፣ ሓሲበ ክነግረኪ ኢልኩመን ማለት እዩ። እወ። ከምኡ እንድዩ። እወ። እወ፣ ደይ ምድላይ እንደ። እወ፣ ደይ ምድላይ እያ። እወ። እወ። ሕጂ ብኻልእ ቋንቋ ዘይምድላይ እያ። እወ፣ እታ ኣይደለኹምን? ፈሊጣ፣ ኣይደለኹምን ማለት እዩ ሽዑ። ኣይደለኹምን፣ ምኽንያቱ እወ፣ ሃብታም እያ ነይራ። እወ፣ እንድዩ። እወ። ኣነ ኪዳነይ እንደላትንን ማለት እዩ። እወ፣ እወ። እታ ሰበይቲ ከዓ ኣብ ከምኡ መለና እያ ነይራ። ዋላ ጠፊኣ ቀኒ መፂኣ ስዕም ኣቢላ ተሳልም ተብል። ሕጂ እዚ ሰበይቲ ናይ ሰበይቲ ጥዑም ዘረባ እኳ ብደካ። ናይ ብሓቂ። ዳጓለ። ናይ ብሓቂ፣ ሕጂ፣ ናይ ብሓቂ። እዚ ምስ ኮነ ወሊዳ ከዓ እዞም ደቀይ ኢለ፣ እዚ ምስ ኮነ፣ ኦ፣ ተጋጊ ከም ቀደምና ትብለኒ። ሕጂ እዛ ሰበይቲ ለዋህያ ስገም ነእትው ኢና፣ ክልተ ተግራዎት ነይሮም ሓረስትን፣ ነዚ ስገም ኳዕኲዓ፣ ኳዕኲዓ ተምጣላ ሓምፁ። ናይ መንፈቅ ትወና። እወ። ሕጂ ምስ ሓንቲ፣ ለኻይ ትሸይጥ፣ ከብቲ ገዛ እየን ነይረን፣ ሽዑ ሓንቲ ዓርኪ ኣዲኣ እያ። ንዕናይ ምሕሩ ኢላ። በናይ መጽእ ነሪ ሰብ በዚ ከምብታ ተበእግሮ። እወ። ሽዑ ፀሓይ ወዲእወን፣ ምስ ወደአን፣ ኣብዚ እምበራያ ዓርኪ እዞም ሰብኡትና ኢላታ። እሞ ነቲ ኣለ፣ ደኺምና እንያ ትብላ። ኢልኪ ወ፣ እታ ናና ኣይትፈትውን እያ ሓባር እታ። ነቲ ኣለ ኢልኪ ደይ፣ ዋደ እምና እዩ። ኢሊ ተላ፣ ፀሓይ በሪቋ በይናይ መፅያ ምሕረት ኢላ፣ ደሓን በቲ፣ ቡን፣ በቲ ፀባ፣ በቲ ሜስ፣ በቲ ዝግኒ፣ በቲ ገለ። መዓር መን ክበልዖ? ሕጂ መዓር ከዓ ናይ ደብረ ታቦት እዩ፣ ቡለቐታ ኸዓ። ንዑ ዓቢናያ ብምንታይ ትበልና እንቋቑሖ ፈትፊታ? ከምኡ እዮም ዝብሉና እዞም ጎረቤትና ዓብዪ ዓዲ ሰብኣይ። ሕጂ እዚ ኣብ መንጎኡ ደይቲ ትበልዖ ነበርኩ ይጠቕምካ ይብሉ። ደሓር እወ፣ ሓቂ ሓቆም እዮም፣ ሓቆም እዮም። እወ፣ ደሓር ሓቂ ይጠቅም ይብሎም ኣብ መንጎኡ። እወ፣ እወ ይብልኒ። ሓቂ ይጠቅም፣ ሓቅኹም ገለ ይብሎ። ደሓር እዚ ምስ ኮነ፣ ኣቲ ምሕረት ጓለይ ኢላታ እታ ሰበይቲ። ረኣይዎ ሕጂ ነቲ ሓዲጎምኩም ኢሎም መጡ ኢላታ። ዋ፣ ኣይትርእዮም ዶ? ሰዓት 1 ዓዲ ኣትዉ። እዋ። ሰዓት 5 ንምለስ። ሕማቕ መገዲ ኸዓ እዩ። እዋ። ግና እተን ማከይን ናተይ ካብ ዓዲ ጣልያን ዝመፀት እያ። እዋ። ሊቲ ኸዓ ከምዚ ናይ ማንኪና እዩ። ፀጊምና ኸዓ ኣለና። ዓዲ ንኣቱ ካብኡ ኸዓ ንምለስ። ከምዚ ኢልና ሓሊፍና እዞም ቆልዑ ኸዓ ተወሊዶም፣ እሶም ከዓ ንፉዓት ኮይኖም ነናቶም። ሕጂ ሰበይትኹም ከመይ ትገልፅዎ ንስከ በዓልቲ ቤትኩም ኣቦይ ገብረ? ሕጂ እታ ከመይ ትገልፅዎ? ንባላ ደኣ፣ እሳ ደኣ እንታይ እቲ ለዋህታ፣ ሕጂ ኣሪካ ኣለኻ። እሳ ንእሽቶ እያ፣ ክንዳኻ እያ ትመስል ነይራ። እወ። ሕፅል ኢላ ደሓር ከዓ ወፀ ይነብሳ። ሕጂ ትጉብጥ ኣለኻ ጎይታና ኣምፅያ። ጎይታና እያ ትብለኒ ሕጂ ዕብየት ምስ ኮነ። ሕጂ፣ ደይ ትበልዕ፣ ኣነ ኣይበልዐኒ፣ ኣይበልዕን እየ ብዙሕ። ደሓር ኣይሰቲ፣ ኣይትበልዕ። ንኣይ ትዕግስቲ ኣምላክ ኣለኒ። ቅዱስ ሚካኤል ኪዳነ ምሕረት ይብላ። ሕጂ በዝን ክንድዝን ጋሻኻ ትቕበል። እቲ ሓሳብካ፣ እዞም ኣኮና ድብለኪ፣ ምሕሩ ጓለይ ወ ፍሪጅ ኣይነበረን። ጎጎም ጥለ ይብልዋ፣ ጎጎ ተምጣሎም ከይ ክንድዚኣ ክልተ ቅነ ተጽንሖም። ኣምጥለይ እዛ ጓለይ ይብላ፣ ኣምጡላ፣ ሕጂ ንሓሳብካ ትስምዓካ ስለ ዝኾነ። እዚ ብኡ ሰበይትኻ ንሓሳብካ ትሰምዕ ዶ ኮይና፣ እቲ ሰብኣይካ ክኽተል ኣለዎ። ጥራይ ሎሚ እኳ እሳትክን ንፉዓትኽን እቶም ሰብኡት ከዓ ደብል የለን ሎሚ መስለኒ። ኣሓይሽ፣ ኣሓይሽ። ቀደም ጽሉያት ኢና ነይርና። ናይ ቀደም እምበር ጽቡቕ ነይሩ ኣቦይ። ዋላ እቲ ኣካይዳ ናይ እወ፣ ሓዳር ናይ እምነት ቀደም ነይሩ። ጽቡቕ ነይሩ። ግን እንተሃራረም ነይርና። ዋላ ንሰበይትኹም? ዋ፣ ኣይሪኦ፣ እዋ፣ ሃሪምኩመን ትፈልጡ? ኣነስ ኣይፈልጥን እየ። እወ፣ ከምኡ ንስኹም ኢሎም ኣይሃረምኩመን። ዋቶም። ኣብ ባህሊ ጸቒጥኩም ከም ትሰርሑ እውን ሰሚዕና ኣለና። እወ። ኣበይ ኣበይ ኢኹም ትሰርሑ? ብኸመይ ኢኹም እዚ ናይ ባህሊ ስርሓት ጀሚርኩሞ? ንባህልን ክብርታትን ዝምልከት ስራሕ። ግርም፣ ጽቡቕ ዘረባ። ባህሊ ዝምልከት ቅድም ነይሮምና ምምሕዳር ናይ ባህሊ ከምቲ ዓንተወይ ጠቐስ ዘበልኩኹም ዕጉስኒ ተጻዋታይን እሞ ንጎሮ ክቶት ነእትዎ ኢሎም ካብቶም ናህና ናይ መሪጾምኹም። መሪጾምና ናይ እዞም ምንብባርኒ ምምሕዳር መድሕዲ ኣብ ደርጊ ኻይቱ ደሓር ምስ መረጡና ብደርጊኡ ኣነ ኣትየ ምስ ኣተኹ ኣነ ከም ዝብለኪ ስነ ስርዓት ኣይሰቲ ኣይብል ኣተዓጣጥቓ ኸዓ ገምዚ ናይ ክሳይ ነይሩ ከምቲ ናህና ባህሊ ኣብዚ ግትር ኣብዚ ኢድካ ምስ ተጠምጠመ ሕጂ ጀልገፍ ጀልገፍ ብሉ በበይ ገብረ ተምሃሩ ይበሃል። ሕጂ ክንደይ ሰብ ከዓ ውዑይ ኣብኡ ይርከብ። ክንደይ ኣዋልድ እምብዛ ዘንጠማምዑ ዝብላ ስላም መጻ። ሕጂ ጸግባ ኣይበልዓ ኣይሰትያ ኮይኑ በብዓይነት ኢና ንቕለብ። ሕጂ እዚ ምጸገባ ቀንጠብጠብ ይብሉ እዘሩ ደሓር ንዓይ ሽማግለ ገይሮም ሓደ ካልኣይ ዓቢ ሰብኣይ ገይሮም። ሕጂ እስኻ ንእሽቶ ኢኻ ቁሩብ ተደሊኻ ንዓና ሽዑ መዘሪ 300 ኣለና ለይቲ ክትዘውረሉ ኣብቲ ባህሊ እኳ ድላዮም ክረኸቡ ምእንቲ ኣበይ ገብረ ኣይትወፅን ኢኻ ዓያያ ከማ ሃበና ብሉ ነቶም ዳእመንኩም ከምዚ ከምዚ እመቕሎም ግና ተጠንቀቑ ብሎም። እምበቲ ገንዘብ ተዋሂበ ኢለ የለ ንዓይ ኣይከእትዎ ይኽእልኒ ንመፃወቲ ዝሃብናዮ ኢለ ቦም። ሕጂ በዚ መገዲ እዚ ኣነ ምስ ረኣዩ ቀዳማይ እሱ ፅቡቅ ተኻይዱ ኢሉ ኣብ ባህሊ ከዓ ተዓዊተ። መን እዩ ውድድር ንገብር? ሽዱሽተ ዞባ ኢና ንሕና ማእኸላይ ዞባ ኢና። ካብ ዓዲ ከልዛን ሕድካ ተረዲኣ ኢና። እዚኦም ኣስመራ እዚ ከባቢና ኩሉ እዚኦም ኣብ ዞባ ማእከልሲ ኣብ ሽዱሽተ ተመቒላ ማለት እዩ። ሽዱሽተ እየን ንወዳደራ። እወ፣ ንሕና ዞባ ማእከል ንበሃል። ንሕና ዞባ ማእከል። እወ። ዓሰብ ንበይና ኣላ። ኦኬ፣ ቀይሕ ሽዱሽተ ባሕሪ ዞባታት። ንበይና ኣላ። እወ፣ እወ፣ እወ። ዓንሰባ ንበይና ኣላ። ባርካ ንበይና ኣላ። ክንደይ ኮይኖም እዚኦም? ኣርባዕተ። ንሕና እወ፣ ዓንሰባ ከዓ ሽዱሽተ ዞባ ኢና። ሽዱሽተ ዞባ፣ እወ። እወ። ሽዱሽተ ዞባ፣ ንሕና ማእኸላይ ዞባ ንበሃል። ሕጂ ማእኸላይ ዞባ ክንብል መን ትወስዳ? ቀንዲ ደቡብ እያ ትወስዳ። ደቡብ ስጋዕ ዓዲ ቀይሕ እንድዮም ክፃወቱ መዓት እዮም። ብጣዕሚ እወ። እወ፣ ብጣዕሚ። ካልኣይ እዞም ባርካ ህብዋ ምእንቲ ኣስላም እዮም። ደሓር እቲ ስራሕ ከዓ ክለምድዎ እንዳበሉ ብኣይ ምስ ሰመረ ርእሶም ተሰሓቅዎ። ሕጂ ቀይሕ ባሕሪ ደሓን እዮም፣ ብዙሕ ግደ የብሎም። ዓንሰባ ቃለሱ እዮም። ኣብ መንጎ ማእኸላይ ዞባ ሓደ ዘበን ምስ ወሰድና ሕጂ ንሕና ተቐበልቲ ጋሻ ኢና። ተቐበልቲ ጋሻ ስለ ዝኾንና ንመን ንህበኩም? ሕጂ ንሓን ነቶም ናህና ማእኸላይ ዞባ ዓግቶም እየ ንስኹም ውሰድዋ ኢልዎም። ሰመረ ርእሶም እዩ ነይሩ ሽዑ ናይ ዞባ ብምሉእ። ደሓር እሶም ምስ ወሰድዋ ንሕና ሓሪቕና፣ ዞባ ከዓ ሓሪቖም፣ እዞም ደቡብ ከዓ እዚኦም ወሲዶማ እቲ ኣግዲፍኩሞም እዩ ተቐበልቲ ጋሻ ከቀባጥሉ ሽዑ እቲ መወዳእና 30 ካሳ ቢራ መፅዩ፣ 60 ደራዊ መፅዩ። ሰመረ ርእሶም ዝሓዞም ንሶም ዓበይቲ ንሶም ናይ ቀጠና ኩሎም። ሕጂ ኣብዚ ቡን ከፍልሕ ከሎ ከምዚ ኢለ ከይደ ኣነ ሽዑ እቲ ቡን ፍልይ ኣቢለን ቡን ገይርና ኢለን ክቡራት ከም ዝሃብ ነይረን ብዙሓት። ደሓር ኣነ ድማ ከይደ መት መት ኣበልኩ ከምዚ ቁሩብ ዘብሎ መሲልዎ። ደሓር ደሓነ ደይ ምእንቲ ክትሪአኒ ኢለ ኢልና ሕጂ በዚ ኣቀራርባ ንዓይ ፀዊዖምኒ ኣብኡ ኣቀራርባ ምስ ኮኑ ከዓ ክእለት ገይረ። ክእለት ዝገበርኩ እንታይ ኣነ ኣይዛረብኒ ደኺመ ኢለ ትም እብል። ሕጂ በየናይ ከም ዝኸይድ ስራሕ እንታይ ከም ዝኸይድ ምስራሕ ኢለ ሽዑ ሓደ ዘበን ቀዲመዮም። ምስ ቀደምኩም ሰብኣይ ክኣቱ እንዲኻ ትቀዳደም። ሕጂ ማእኸላይ ዞባ ወሲድዋ ተባሂሉ ዓለም ተላይ ሰብኣይ ማእኸላይ ዞባ እዞም ናይ መስተ ተባሂሉ እዚ እዩ ወሲድዋ። ተሓጒሶም ሓደ ኣብ ዝጎደበናዮ እንዳ ፋሪቲ ዝሰርሕ ጅባን ስረን ኣወፊለይ። ሓንቲ ከምዚ ናትኪ ክብርቲ ዘይፈልጣ ካብ ኣሜሪካ ሰዲዳሃለይ። ካሚሻ ኣብ ውስጣ ገይራ። ህያባት ውሒዝልኩም ማለት እዩ ሻው። እወ፣ ሕጂ በዚ ኣነ ካብኡ ፍቱው እየ ነይረ። ፍቱው ክኸውን ኣነ ዓንተወይ ደጋጊመ ኢለኪ እንድየ፣ ኣይሰቲ ኣይበልዕ፣ ዓቕመይ ገይረ ይኸይድ። ሕጂ ምጸገቡ ይመልቁ። ፖሪ ኸይድ። ሓደ ንዝሽብዮ ነይሩ መይቱ፣ ወዶም መዩ መጹ፣ ቁሩብ ንዓ ደሓን ውስኪ ትጥዕመኻ እሞ ከጥዕመካ ኢሉ፣ ካብቲ ባርካ ነይርና፣ ካብኡ ውጽእ ኣቢሉ ቁሩብ ጥዕም በ እንዳ ስዋ ይከይድ ገለ። ሕጂ ከምዚ ኢልና፣ ኣብቲ ናይ ባህሊ ሕጂ እቲ ቀንዲ ኣበርክቶኹም እንታይ እዩ ነይሩ? ኣብቲ ናይ ባህልስ እንታይ እዩ ነይሩ ቀንዲ ስራሕኩም? ናይ ሴፍ እዩ ነይሩ ናተይ። ኣሃ፣ ናይ ሴፍ። እወ። ከምዚ ምድባል ማለት እዩ። እወ፣ ናይ ሴፍ፣ ናይ ሴፍ እዩ። ምስኣ ሕጂ ኣብ ንግደት ናይ ጻዕዳ እምባ፣ ናይዛ ዓዲ ናይ ምስጋድ እውን ኣብቲ ቤተ ክርስቲያን ትገብሮ ንጥፈት ኣሎ። ኣብ ጓል ኣይኮንኩን፣ እቲ ታቦት ምስ ዋጣ መርሑ። እወ። ሕጂ እቲ ዋጣ እንዳመርሐ፣ ኣነ ድማ እታ ሰፈይ የውፃ። እምብዛ ብዓድና 100 ቅርሺ ሂብኒ ሽዑ፣ ንሚካኤል ኣውፂኻ ከምዚ ወ። ኣብዚ ዓዲ መምህር እዩ ሽዑ። ኣነ ድማ ነታ ሰበይቱ ጽቡቕ ስርናይ ገይረ ብትሕትና እንካ ተበልኩ ኣብይኒኒ። ከምዚ ኢልና ንካየድ። ሕጂ እንታይ እዚ ጥዕምቲ ሰበይቲ ክቡር ሰብኣይ ድሕሪ ተራኺቡ ሓደርካ ይምዕሪ፣ ውላድካ ኸዓ ጥዑይ ይኸውን። ናይ ብሓቂ። ሕጂ እዞም ደቅና ኩሎም ነናቶም እዮም። ሕጂ እዞ ቆልዓ ንእሽተይ እዩ፣ ሰባኻ ጉባኤ እዩ፣ እዞ ቆልዓ ጸሓፋይ እዩ። ሕጂ እዚኦም ዓሌቶም እዩ። እዚ ጽርግያ ኣትይዎ ዘሎ ኸዓ እዚ ቀሺ እዩ ኣትይዋ። እወ። እዚ ቀሺ ምስ ኢንጂነር እንዳተራኸበ ዝመጸናሉ ጽርግያ ብጣዕሚ ጽቡቕ ጽርግያ እዩ። እሞ ሕጂ ተዓርዩ ምሽ? ወደይ፣ ሕጂ እንታይ እዮም ዝብሉ እዞም ጎደቦ? ኣቦኦም ስነ ስርዓት ዝኾነ፣ እታ ሰበይቲ ኸዓ ዝኣዘዛ ዝሰማምዑ ስለ ዝኾኑ፣ ከምዚ ውጽኢት ናይ ወለዶም እዮም። እዚ ማይ ምእታው ከዓ እንታይ ገይርና መለካ? እዚ ማይ መእተዊ ከዓ ንኸይድ ነርና ደቂ ከተማ፣ ሕጂ መጺኦም ማሽን ኣብያትና። ምስ ኣበየት እንታይ ደኣ ክንገብረሎም ኢልና ጽቡቕ ተቐባቢለና። እዘን ኣንስቲ ዓዲ ክፈትወኒ መዓት እየን። ኣጋይሽ መጺኦም ኢሎም፣ ሽዑኡ እዛ ናተይ ነይራ፣ መሰታኣ ነይረን፣ ኩለን ከይደነን እልል እንዳላ በቲ ጎጎ፣ በቲ ቅጫ፣ በቲ ጥጥቖ፣ በቲ ባህሊ ማለት እዩ። ቆሎ ንሕና ድማ ሓሪድና ንጸንሖም ማይ ተሳኢኑ ጉህዮም። ነታ ማሽን ምስ ኳዓተት እንታይ ደኣ ንግበር? በዚ ናይ ክትመልኦ ክነምጽኣሎም ኢሎም ዓቐቤት ኢልና ደይምፈልጥ ኣይከውን የብሎም ንዓዮም ዝሓቱኒ። ደሓር መዘገጃ ቤት ከይዶም ንዓዲ ራእሲ ነስመራ ዝኣቱ ካብኡ ስሒቦም በዚ ምስጋድ ኣትዮም። ደገዝማቲ ዝበሃል ብሩኽ እዩ። ሕጂ ተምሃሮ ከይጎድሉ ኢሉ ኩዒቱ ሓቋኒት ገይሮም ደኣ እዮም ዝጥቀሙ እምበር ቁሩብ ካባና ሕሹ እምበር የብሎምኒ። ሕጂ 6000 መበለይ ከዓ ክገልጸልኩም ኢለ እዮም። ከመይ ጌርካ ኢሎም፣ ሰብኣይና፣ ሰበይትና፣ ብዕራይና፣ ላምና፣ በጊዕና፣ ጤልና፣ በቕልና፣ ኣድግና፣ ከልብና፣ ድሙና፣ ደመምታ እዚ 6000 በጽሕ ኢለ እዮም። እምበር ክንደይ እዩ ዝበጽሕ ህዝቢ ናይ ዓዲ ባኻኾይ? ክንደይ ይበጽሕ? ሰብ ሒደት ኢና። ክንደይ ትኾኑ እስከ ብገምጋም? ብገምጋም 100 ገባር። ሕጂ ንሕና ግና ወሊድና ኢና። ብገምጋም ሓደ ህዝብና ሓደ 500፣ 700 ኢና ንኸውን። እዛ ዓዲ 700 ጥራሕ ህዝቢ እያ ሒዛ ዘላ? እዋ፣ እንታይ ኣብ ከተማ ከ ኣለውና ብዙሓት። ካብዚ ዝወፁ። እዋ፣ እንታይ ኣብ ከተማ ኣለውና። እዋ። ብርቱዓት እዮም ከተማ። ሕጂ ዕላልና ናብ ምዝዛም ገጹ እዩ። ደሓን። ብዙሕ ዕላል እዩ ዘለኩም፣ ብዙሕ ታሪኽ እዩ ዘለኩም። ኣብ ካልእ ኣጋጣሚ እውን ክንራኸብ ተስፋ ንገብር። ሕጂ ከም መዕጸዊ ክኾነና፣ እዋ። ሓፈሻዊ፣ ከምዚ ክትብልዎ ዝጸናሕኩም፣ እስኹም ምስ በዓልቲ ቤትኩም ዝነበረኩም ፍቕሪ፣ ሰብ ስነ ስርዓትን ምእዙዛትን ደቂ ክተዕብዩ ሓጊዙኩም እዩ። እዋ። ስለዚ ነዞም ኣብዚ ሕጂ ዘለና መንእሰያት፣ ሓዳር ዝገበርና ንኹን ዘይገበርና፣ ኣካይዳና ከመይ ክኸውን ዘለዎ፣ ንእሽተይ ሓበሬታ ክትህቡና። ጽቡቕ ዘረባ እዩ። ኣካይዳኹም እዞም ደቀይ ተማሂርኩም ዲኹም ኩልኹም? እዋ። ግና እቲ ትምህርቲ ኣብ ቁም ነገር ተዋዕለ እዩ ትምህርቲ። ሕጂ ኣለዎ እኳ ዓለም ዕንቅፋት እውን ወዲ እውን ጓል እንታይ ገብሩ? ተማሂርና እኳ ንስኻ እንታይ ትእዝዝ ክትብል ኣይከኣልን እያ እታ ጓል። ከምቲ ባህልና ይጥዑም። እዋ። እቲ ሰብኣይ ከኣ ክስዕማ ንዓኣ፣ ዋእ እሞ ኣነ ድየ ተጋግየ? መን እዩ ተጋግዩ? እንዳበለ ክተኣባበድ ኣለዎ። እወ፣ ናይ ብሓቂ። ደደይኮነ ባህሊ እኳ እዩ ዝዓዪ። እቲ ባህልኻ ናይ ቀደም ኣይትሕዞን ኢኻ። ናይ ቀደም ተሸፊነን መጻ ነይረን። ክዳነን ብናይ ጎረቤት ገይረን መጻ ነይረን፣ ኣይክደናን እየን። ሕጂ እዚ ከምቲ ግዜኡ ተሓጋጊዝካ ከም መንግስትኻ ገይርካ ኣነ እንታይ ትምነይ ተኣራሪቦም ተረዳዲኦም ተጸዋዊኦም ከይኮኑ ዝጸገሞም ከ ዋላ ድሕኸኸቦም ዝተራኸበ ንወላዲኦም ድዩ እውን ድማ ንሓወቦኦም ድዩ ከምዚ ድማ እንታይ ትገብር ኣነ ኣይሰምዓንን እንድሕር ኢልካ ኸዓ ብስነ ስርዓት ብትዕግስቲ ጌርካ ከም ደለኻ ጌርካ ትቕይር። ደደይኮነ ግን ፈንጣሕታሕ ድሒልካ ነቲ መንግስቲ እውን ትህውኾ ኣለኻ። ተባኢስካ ፍርዲ ቤት ተኸይድኻ። እወ። ምስ ሰብኣይን ሰበይትን ተባኢሶም ከምቲ ንበረ ተደንቲ ዝበልክዎ ሰብኣይ ሰበይትን ይበኣስ እዩ። ንስኻ ግና ሙሉእ ኤርትራ ሒዝካልና ኣለኻ ለምለም ግበረልና ዝበልክዎ ነዝን ክንድዝን እዩ ሓዳሪ ዘረባ ኣለዎ። ሕጂ እዚ ጌርካ እዛ ጓለይ ጽቡቕ ሕቶ እንድዩ። ሕጂ ድማ ተማሂርክን እንዲኽን ሎሚ ተማሂርክን ስለ ዝኾንክን እቲ ባህሊ ናይ ቀደም ሰኣን ትምህርተን ዝጋገያ ነይረን። ሰኣን ትምህርተን ሰብኣየን ንዕቓ። እሱ ድማ ኣነስ ምስዚኣ እብል ነይሩ። ግን ስራሕ እዩ ዝዓዪ። ምስሊ ኣይኮነን። ስራሕ ኣይ ትደወለትካ ኢኻ ጽቡቕ እዩ። ናይ ብሓቂ። ኣነ ከምኡ ጥዕመኒ። ተኣራሪብኩም ክትከዱ፣ ተረዳዲእኩም ክትከዱ ጥዕመኒ እምበር፣ ሰብኣይ ኣነ ሰብኣይ እኳ እየ ክብል የለን ሎሚ። ሕጂ ከምዚ ኢልና ከዓ ሕጂ ምስ ሓዳርካ ተረዳዲእኻን ተመዓዒትካን ውላድ እውን ኣባእሰካ እዩ። እቲ ደባእሰካ ውላድከ እንታይ ትገብር? ክልቴኻ ማዕረ ትኸውን። እምበር ኣብዚ ኣለዋ እኳ ሕጂ እውን ኣብዚ ሕጂ ከምኡ ኣለዉ። ኣበይ ገብረ ደታ ኣነ ንኸምኡ ኣይኣትውን እየ። ደሓር ምስ ዝኾኑ ምስ ዝኾኑ ኢልኩምኩም ትሰምዑ ተኾንኩም ዘይሰማዕካ እንታይ ገዲስኒ ደኣ ኢልና ክንደይ ተባእሱ ኣለዉ። እዚ ኢልካ ነቲ ስራሕ ጽቡቕ ሕቶ እዩ እሞ እቲ ሕቶኺ ተኣናሪብካ ሃገርና እታ ሃገር እኳ ከም ውላድ እያ። እዛ ሃገርና ከም ውላድ ኢልኩም እንዲኹም ሃገር። እወ። ሃገርና ረኺብና ከ እንታይ ኢና ንሓትት ኣለና? ኣብዚኣ ኮይና እዚ ቪላታት ተሰሪሑ ዘሎ ደቂ ሓወቦይ እዮም። ግን ነዚኣ ክሪኡ ስክሑ ነይሮም። እዚ ኣብ ሰሪሑ ዘሎ ኣነ ኣብየዮ። ራድዮ ኣይነበረትን ንዓበለ ኢሉ። እሱ ከዓ እምኒ ነዚ ይፍንቅል ነይሩ። ሕጂ እታ ሰበይቱ ወረጃ ከምዚ ከማኽን ምዃኑ እንታይ ትገብረለይ ንዓይ? ምጻእ እባ ኣነ ከዓ ተራኸበኒ ትብል። በዓል ሰይቲ ክብረ ኣብዚ ናይ ክስታይ ብኣሞይ ሒዝዮ ነቦይ መን ኣለና እዩ። እሱ ድማ ዓደና ሕግዘና ኣሎ። ሕጂ ሓላፍነት ከቢድ እዩ። ሓላፍነት፣ ኣይትስሕቀሉ፣ ብዙሕ ኣይትሕረቀሉ፣ ኣይትዛረበሉ፣ ብትዕግስቲ እዩ ሓላፍነት። ከምዚ ኢልና እሞ ጽቡቕ ሕቶ እዩ። ሕጂ ድማ ደቅና ንኣምነኩም ኢና፣ ተረዳዲእኩም ክትከዱልና። ሕራይ ኣቦይ፣ የቐኒልና። ብጣዕሚ ጽቡቕ መልእኽቲ እዩ። ንኹላትና ኣብ ልብና የሕድሮ። ኣሜን። ስለቲ ዝሃብኩምና፣ ግዜኹም ወፊኹም ብምቕሉል ኣቀባብላ፣ ዝገበርኩምልና ዕላል ብስመይን ብስም መሳርሕተይን ብስም ሲነማ ሰመረን ብልበ ዘመስግነኩም ኣቦይ ገብረ። የቐኒልና። ጽላል ክትኮኑና ድማ ዕድመን ጥዕናን ይሃብኩም ንብል። ኣሜን፣ ኣሜን። ኣቐኒየለይ ከዓኒ፣ ሕራይ። ኣቐኒየለይ። ሕራይ። ደቀይ መጺኹም ከምዚ ኢልኩም ከተዕልሉንን ክትዛረቡን ከለኹም ኣብዚ ዕቤተይ ብሓቂ እንታይ ይገብር? ዓብዪ ማእቶት እዩ። ዓብዪ ክብረት እዩ። ክብሪ ሃበለይ። ዕድመን ጥዕናን ሃገርና ከዓ ለምለም ግበራ። ሕራይ ኣቦይ። እዎ፣ ተሐጎሱ። የቐኒልና። ኩሉ ሳዕ የቐኒልና። ቀሲንኩም ትኸዱ ግበሩ። ኣሜን። ንሕና ናይ ምርቓ የቐኒልና። እንዲና ሕጂ ከምኡ እዩ። ሕራይ ተኸታተልቲ ሲነማ ሰመረ ንሎሚ ዝበልናዮ መደብ ኣብዚ ዛዚምና ኣሎና። መደብና ንምክትታል ሼር፣ ላይክ፣ ኮመንት፣ ሳብስክራይብ ከምኡውን ሃይፕ ምግባር ኣይትረስዑ። ኣብ ቀጻሊ ብኻልእ መደብ ክሳብ ንራኸብ ደሓን ቀንዩ። ሲነማ ሰመረ።